ክሳብ ሕጂ ይቕጽል ኣሎ። ቀትርን ዕረፍትን ኣየቋረጸን፣ በብመዓልቲ ኣየቋረጸን። ስለዚ ቀትሪ ለይቲ መዓልታዊ ዘየቋረጸ እዩ ኣብ ኩሉ ኣብ ዙርያ ትግራይ። ቅድም ኢሉ እቲ ዕላማ ወራሮም ግልፂ ተገይሩ እዩ። ስለዚ ንምንታይ እዮም ወራር እዚ ጀሚሮም ዘለዉ? ሓድሽ መብርሂ ዘድልዮ ኣይኮነን። ብቐሊሉ እቲ ህዝቢ ትግራይ ንምፅናት፣ ንምድሃል፣ ካልኣይ ዘይለዓል ህዝቢ ጌርካ ንምባል እዩ፣ ንምግዳፍ እዩ። ሰራዊቱ ይኹን ከም ህዝቢ ዝኾነ ዓይነት ካልኣይ ምትሳእ ዘይክእል ህዝቢ ጌርካ ንምግዳፍ እዩ። ካብዚ ኣንጻር ክልቲኦም ሃገራት፣ መንግስቲ ኢትዮጵያን መንግስቲ ኤርትራን ብሓባር ብሓደ ፕላን ዝገበርዎ እዩ። መጀመርያ ምስ መንግስቲ ኢትዮጵያ፣ ምስ ሰራዊት መንግስቲ ኢትዮጵያ ዝተጀመረ ውግእ እዩ ነይሩ ኣብ ደቡብ ግንባር። ቀጺሉ ኣብ ሓጺር ግዜ ግን መንግስቲ ኤርትራ እውን ዝኣተወና ናይ ሓባር ፕላን ብሓደ ገይሮም ኮይኖም ዘካይድዎ ዘሎ መጥቃዕቲ እዩ። ክትፈላለዩ ኣይትኽእልን። መንግስቲ ኢትዮጵያን መንግስቲ ኤርትራን ሰራዊታት ብሓባር የጥቆና፣ ካብ መሬት ኤርትራን ብሓባር የጥቆና። ካብ መሬት ኤርትራ ክበሃል ከሎ ካብ ዛላምበሳ፣ እገላ፣ ራማ፣ ኣድያቦ። በቲ ዝተረፈ ገጽ ድማ ካብ ኣድያቦ፣ መዘጋ፣ ምዕራብ ትግራይ፣ ካብ ብዙሕ ከባብታት እውን ናይ ኤርትራ ሰራዊትን ናይ ኢትዮጵያ ሰራዊትን ብሓባር እውን እዮም ዘጥቅዑ ዘለዉ። ካብዚ ሓሊፉ ኣብ ደቡብ፣ ኣብ ጸለምቲ እውን ናይ ኤርትራ ናይ ውግእ ድጋፍ ወሃብቲ ይኹኑ ካልኦት ናይ ኤርትራ ሓይሊ እውን ይሳተፍ እዩ። ከም ከቢድ ብረት ወዘተ ዝመሰሉ እና ውሁድ ኮይኖም ዘካይድዎ ዘሎ መጥቃዕቲ እዩ። ናይ ክልቲኦም ዕላማ ሓደ ዓይነት እዩ። ነናይ ባዕሎም ኣለዎም፣ ግን ዜሮ ዜሮ ሓደ እዩ። እቲ ዕላምኡ ህዝቢ ትግራይ ምጽናት እዩ። ናይ ክልቲኦም በብናይ ባዕሎም መበገሲ ገይሮም፣ ኣብቲ ሕጂ ዝካየድ ዘሎ ውግኣት እንትረኣይ ድማ ናይዚ ውግእ እዚ ናይ ባዕሉ ዕላማ እውን ገይሮም ዘበልዎ ኣካል ነቲ ኲናት፣ ናይቲ ኲናት ዕላማኦም ከሳኽዕ ኢሎም ናይቲ ዘካይድዎ ዘሎ ውግኣት ድማ ናይ ባዕሉ ዕላማን ኣካይዳን ዘበሉ ውሁድ ገይሮም ዘካይድዎ ዘሎ እዩ። ብጭቡጥ ሕዚ ናይ መንግስቲ ኤርትራ ኣብዚ ውግእ ከሳኽዖ ዝደሊ ዕላማ ግልፂ ገይርዎ እዩ። እዚ ንሰራዊት እውን ገሊፁ እዩ። ኣብ ፅሑፋት እውን ተረኺቡ፣ ኣብ ዝተማረኹ ዶኩሜንታት እውን ዝተረኸበ እዩ። ህዝቢ ክፈናቐል ምግባር እዩ ሓደ። ጠቕላላ ህዝቢ ኣብ ገዝኡ ኣብ መረበቱ ከይነብር ምግባር እዩ። ስደተኛ ምግባር፣ ክፈናቐል ምግባር። ምፍንቓሉ ናብ ውሽጢ ኤርትራ ደገ ማለት እዩ፣ ናብ ዓዲ ኣምሓራ፣ እቲ ዝተረፈ ድማ ኣብ ትግራይ ኣብ ካምፕታት፣ ኣብ ናይ ውሽጢ ስደተኛ ካምፕታት ዝነብር ህዝቢ ንምግባር እዩ። በዚ መሰረት ህዝቢ ከም ህዝቢ መጠን ካብቲ ኲናት ጠቕሊልካ ምንጻልን ክስደድ ምግባርን እዩ፣ ክፈናቐል ምግባርን እዩ። እዚኣ እታ ሓንቲ ዕላማ። ናይቲ ውግእ ዓወት ዝልክዓሉ እውን እዚኣ ካብ ምስኻዕ ኣንጻር እያ ትኸውን። ስለዚ ናይ መንግስቲ ኢትዮጵያ ዘካይዶ ዘሎ ውግእ ኣብዚ ሕዚ ዕላማ ዝገብሮ ዘሎ ድማ ድሌት ይኹን ትግራይ ምቁፅፃር እዩ። ብዝኾነ ዋጋ ትግራይ ምቁፅፃር እዩ። ከተማታት ትግራይ ምቁፅፃር፣ ዓበይቲ ከተማታት ትግራይ፣ ዋና ከተማ ትግራይ መቐለ እውን ምቁፅፃር፣ ዘን ገጠራት ምቁፅፃር፣ ህዝቢ ምብስባስ፣ ካብቲ ዕጥቂ ዘይብሉ ሰራዊት ክኸውን ምግባር፣ እዚ እውን ብግልፂ ዝፍለጥ እዩ። ስለዚ ናይቲ ውግእ ዓወት ይኹን ዘይምዕዋት ይኹን ዘይምዕዋት፣ ናይ ነፍሲ ወከፍ ውግእ ይኹን ናይቲ ተኸታተልቲ ዝግበር ዘሎ ውግኣት መምዘንያ እዚኣ። ኲናት ሕጊ ኣለዎ ዝካየደሉ። ውግኣት፣ ነፍሲ ወከፍ ውግኣት ዝገዝኡ ሕግታት ኣለዎ። እቶም ሕግታት እዮም ዝፍለጡ እዮም። ዓለም ለኻዊ ሕግታት እዮም። ኩሉ ዝግዘአሎም ሕግታት እዮም። እዞም ሕግታት እዚኦም ኣይሰርሑን። ተዋጋኢ ኣይኮነን ህዝቢ። ህዝቢ ተዓጢቑ ዝዋጋእ ኣይኮነን ኩሉ ህዝቢ። ኩሉ ህዝቢ ታርጌት ዝገብር ኲናት እዩ ግን ኮይኑ ዘሎ። ስለዚ ንጹሃት ሲቪላት እውን ታርጌት ዝኾኑሉ፣ ህፃውንቲ፣ ሽማግለታት፣ ዓበይቲ፣ መራሕቲ ሃይማኖት፣ ከተማ፣ ገጠር፣ መንደራት፣ ኩሎም ዝቃጸልሉ፣ ዝዓንውሉ፣ ዝኾነ ሲቪል እውን ዒላማ ዝኾነሉ ዓይነት ውግእ እዩ። እዚ ኣብ ኩሉ ተራእዩ፣ ኣብ ኣድያቦ ተራእዩ፣ ኣብ ብዙሕ ከባብታት ትግራይ እውን ተራእዩ። ዋላ ኣብ ዛታ ተራእዩ፣ ኣብ ደቡብ ትግራይ፣ ኣብ ደቡብ ትግራይ ዛታ ተራእዩ፣ ኣብ ብዙሕ ከባብታት ተመሳሳሊ መገዲ፣ በቃ ዝረኸብካዮ ቃጽል፣ ዝረኸብካዮ ዝረፍ እዩ። ተመሊሱ እውን ዝበልዓ እኽሊ ከይትህሉ ምግባር። እዚ እዩ። እዚ ኣብ ኣድያቦ ዝግበር ዘሎ ኣሎ። ሸዊት ይዕጸድ፣ ሓሰር ይጸዓን፣ ዝኾነ ናይ ገዛ፣ ገዛ ንገዛ፣ ገዛ ንገዛ፣ ሽረ እውን ገዛ ንገዛ ትፍትሽ ኣቑሑት ተጻዒኑ ይኸይድ። ወታደር ሻዕብያ እውን ንውልቁ ንገጹ ይኾን፣ ካብ ነብሲ ወከፍ ናይ ሲቪል መንበሪ እውን ይሰርቕ። ዘይግበር ነገር የለን። ኩሉ እዚ ይግበር ኣሎ። ካብቲ ኣብ ዝሓለፈ ዝገብርዎ ብዝኸፍአ መልክዑ ይገብርዎ ኣሎ። ውግእ ናይ ባዕሉ ኣካይዳ ኣለዎ። መራሒ ውግእ፣ እቲ ውግእ ዝመርሐሉ ናይ ባዕሉ ኣካይዳ ኣለዎ። ኣብዚ ውግእ እዚ ብዝኾነ ዋጋ ጥራሕ እታ ዓላማ እዚኣ እናሳኸዐ እዩ። ኣብ ኣድያቦ ካብቲ መጀመርያ ጀሚሩ ጸለምቲ፣ ኣስገደ ኣድያቦ፣ ታሕቲ ኣድያቦ፣ ላዕላይ ኣድያቦ፣ ክሻብ ሽረ ኣብ ዝነበረ ውግኣት ዓዲ ኾኾብ ከባቢ፣ ብሰላህላኻ ከባቢ እውን፣ ዓቃብ ሰዓት ዝግበሩ ዘሎ ዝተገበሩ ውግኣት ኣለዉ። ከም ናይ ውግእ ኣካይዳ፣ ዝኾነ መራሒ ደው ከብሎ ዘለዎ ውግኣት እዩ ነይሩ፣ እቲ ዘካይድዎ ዝነበሩ ውግኣት። ኪሳራ ሰብ ሓይሎም ይፈልጦ እዩ። ናይ ኤርትራ ሰራዊት ኪሳራ ባዕሎም ይፈልጥዎ እዮም፣ ንሕና እውን ንፈልጦ ኢና። ሰብኣዊ፣ ማቴርያላዊ፣ ኣብ መራሕቶም ዘሎ ኪሳራ፣ ኣብ ኣዘዝቶም ዘሎ ኪሳራ ኩሉ ይብሎ እዩ። ናይ ሰራዊት ኢትዮጵያ ኪሳራ ቅጥዒ ዘለዎ ኣይኮነን፣ ክቁጸር ዝከኣል ኣይኮነን። ናይቲ መንእሰይ ኢትዮጵያዊ ክንደየናይ ይብል፣ ክንደየናይ ንከምዚ ዓይነት ህልቀት ይዳረግ ከም ዘሎ ንሪኦ ኣለና። ኣብ ነፍሲ ወከፍ ውግኣት ክሻብ መጨረሻ ውግእ ይግበር፣ ብዙሕ ይመውት፣ ብዙሕ ይቕጥቀጥ፣ ብዙሕ ይብል፣ ብዝተፈላለየ ብቕድሚት ብጎንስ ታንክታት ይቃጸላ፣ መካይኖም ይቃጸላ፣ ሰብ ይበል። ምስቲ ሰብ ድማ ስብካ ኣብቲ ቅድሚት ዝመጽእ ዘሎ ጥራሕ ተኾነ፣ ኣብ ማእኸል ዘሎ ዋላ ኣብ ድሕሪት ዘሎ ኣደዳ ህልቂት ይኸውን። መራሒ ተመራሒ እውን መን ብዙሕ ከሲሩ፣ ከመይ ገይሩ ኪሳራ ተሸኪሙ፣ ተሸኪሙ ዝብል ነገር ክረኣይ ይከኣል እዩ። ዝኾነ ዋጋ ይከፈል፣ ግን እታ ዝተቐመጠት ዕላማ ተሳኻዕ ክትኾን ኣለዋ፣ እታ ውሳነ። ካብዚ ኣንጻር ከፊሎም ዝግበር ገቢሮም የብሉ። ቀጺሎም እዮም። ሽረ ቀጺሎም ኣኽሱም እውን በጺሖም እዮም። እቲ ናይቲ ውግእ ኣካያዳ ግን ብቁሩብ ናይ ውትድርና ሳይንስ ፍልጦ ዝምራሕ ዓይነት ኣዛዚ ኣመራርሓ ዝመርሖ ኣይኮነን። ጥራሕ እታ ፖለቲካዊ ዕላማ ማለት እታ ብዝኾነ መገዲ ዝተቐመጠት ፖለቲካዊ ዕላማ ብዝኾነ መገዲ ህዝቢ ይፋናቐል ናይ ኤርትራ፣ ናይ መንግስቲ ኤርትራ ዕላማ ህዝቢ ምፍንቓል፣ ህዝቢ ስደተኛ ምግባር፣ እቲ ሰራዊት ካብ ህዝቢ ጠቕሊልካ ምንጻል ዝብል ንሳ እያ እታ ፖለቲካዊ ዕላማ። እዚኣ ተሳኻ ጥራሕ ትኾን። ናይ መንግስቲ ኢትዮጵያ እውን ብዝኾነ ዋጋ ህዝቢ ኣፋናቒልካስ፣ ግዛዕ ጌርካስ መሬት ትግራይ ምቁጽጻር ዝብል እዩ። እዚ ኮይኑ በብግዜኡ ግምግሞ እዮም። ዝግምግሞ እውን ነብል ንሰምዕ ኢና፣ ንፈልጥ ኢና። ኣብ ኤርትራ ከይዶም ገምጊሞም እዮም። ኣስመራ ናይ ኢትዮጵያ መራሕትን ወታደራዊ መራሕትን ናይ ኤርትራን ሽረ ገምጊሞም እዮም፣ ኣኽሱም ገምጊሞም እዮም። እቲ ኪሳራ ከቢድ ኣይኮነን። እቶም ገሊኦም ኣዘዝቲ ዝገልፅዎ ኪሳራ ከቢድ ኣይኮነን። ኣዲስ ኣበባ እውን ገምጊሞም እዮም። ንዕወት ኣለና እዩ እቲ ገምጋሞም። ብዝኾነ ዋጋ ንዕወት ኣለና እዩ። ናይ ኤርትራ መምዘኒ ህዝቢ ምፍንቓል እዩ። ህዝቢ ድማ ኣፋናቒሎም እዮም። ኣብቲ ውግእ እቲ ህዝቢ ከመይ ይኾን ከም ዘሎ ንሪኦ ኣለና። ታሕታይ ኣድያቦ ሙሉእ ተፋናቒሉ እዩ። ቀቅድሚ ሰራዊት ወፂኡ እዩ። ህፃውንቲ፣ ዓበይቲ፣ ኣንስቲ ጥሪት ሒዞም፣ ላዕሊ ኣድያቦ ጥሪቶም ሒዞም ዝርከቦም እንታይ ንደቆም ንክንደይ ግዜ ዘብልዖም ዘይብል ተፋናቒሎም እዮም። ወፂኦም እዮም። ፈቐዶ ሽንጥሮ፣ ፈቐዶ በረኻ ተበቲኑ እዩ ህዝቢ። ስለዚ ካብ ገዝኡ፣ ካብ መረበቱ ኣፋናቒሎሞ እዮም። ካብዚ ኣንጻር ተዓዊትና ኢሎም ኣለዉ። ተዓዊትና ኢሎም ኣለዉ። ዝርካቡ ዝኾነ ዘራእቲ ይወስዱ ኣለዉ። ኣብ መሬት ዘሎ ይረግጹ ኣለዉ። ንዓጸድ ይወስዱ። ሸዊት ሸዊት ምሻዕር እውን ከይተረፈ ምስ ጉንዱ ንከፍቲ ድዮም ኢሎምዎ፣ ንግዛዕ ድዮም ኢሎምዎ፣ ዘይሸወተ እውን ከይተረፈ። ነፍሲ ወከፍ ገዛ እኽሉ እናጸዓኑ ይወስዱ ኣለዉ እዮም። ዝኾነ ንብረት ማንካ ክሳዕ ከም ልማዶም እናገበሩ ይወስዱ ኣለዉ እዮም። እዚ ክገብሩ ስለ ዝኸኣሉ ተዓዊትና ይብሉ ኣለዉ። መንግስቲ ሰራዊት ኢትዮጵያ መራሒ ዘይብሉ እዩ ዝተርፍ ዘሎ። ሕጂ ዝመፁ ሓደሽቲ ወታደራት እዮም። ሻምበል ዝብልዎ ውደባ ዝመርሑ፣ ጋንታ ዝመርሑ፣ ግዛዕ ዝመርሑ ዘለዉ። መራሒ ኣልባ እዩ ዝኾን ዘሎ። ይሃልቅ እዩ ዘሎ። ግን ሽረ ሒዞም እዮም። ተዓዊትና እያ። ትኽስታይ። ስለዚ ብድልየት ዋጋ ይኹን ጥራሕ ንድፋእ እዩ። ሶ እቲ ስትራተጂ ዝኽተልዎ ዘለዉ ነዚ ዕላማ እዚ ንምውጋእ ትውግእ ከምዚ ዓይነት ዘተግብር ስትራተጂ ሒዙ እዩ ዝኸይድ ዘሎ። እና ንሪኦ ኣለና። እዚ ድማ ዝኾነ ሰራዊት ሰብ እንድዩ፣ ጸላኢ ናይ ሰራዊት ጸላኢ እዚ ክንደየናይ ተሸኪምዎ እዩ ዝኸይድ ዘሎ ዝብል እውን ንሪኦ ኢና። ጥይት ንከወድኡ ጥይት የብሎምን ስለ ዝበሉ ጥይት ምእንታን ክውዳእ ስኢሎም ዝሰዱ ወታደር ምእንታን ክንትኩስ መጥኢት ክንውድእ ሲሉ ዝመፅእ ሰራዊት ኣሎ። ስለዚ ተኩሶም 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 ክውድእ እዮም መጨረሻ። ነዚ ተባሂሉ ዝሃልቅ ወታደር ኣሎ። ነዚ ተባሂሉ ክመውት ዝግበር ወታደር ኣሎ። እዚ ኣብ መጨረሻ ክንደየናይ እዩ እዚ ከምዚ ዓይነት ናይ ውግእ ኣካይዳ ክሽከም ሰራዊት ዝብል ኣሎ። ሰራዊት ካብ መጀመሪኡ እውን የሽከሞ ነይሩ። ብድሕሪት እናገደዱ የዋግእዎ ነይሮም። ግልፂ እዩ። ዝኾነ ምሩኽ ክሕተት ዝኽእል እዩ። እቲ ሰራዊት ኣብ ቅድሚትን ኣብ ድሕሪትን ዘዋግኦ እዩ። ከምኡ ናይ ኢትዮጵያ ሰራዊት ከምኡ እዩ ዝዋጋእ ዘሎ። እቲ ብድሕሪቱ ናይ ሻዕብያ ወታደራት እውን ክቐትልዎ ዝተመደበ ኣሎ። ከምዚ ገይሩ ተገዲዱ ንቅድሚት ይኸይድ ነይሩ። ድሕሪት ከይብል የብል። ሕጂ ናይ ሻዕብያ ወታደር እውን ብኸምኣ እዩ ዝዋጋእ። ብድሕሪቱ እናተዋግዐ ይዋጋእ። ናይ ኢትዮጵያ ሰራዊት ብድሕሪት ዝኾነ ዓይነት ክስታይ ተለውን ደው ዘየብሎ እናኾነ እዩ ዝኸይድ ዘሎ። ስለዚ እቲ ከምዚ ዓይነት ኣካይዳ ወታደር እውን ሰብ ስለ ዝኾነ ነዚ ናይ ምሽካም ክስታይ እናበለ እዩ ዝኸይድ። ነዊሕ ክጸንሕ ዝኽእል ኣይኮነን። እናደኸመ እዩ ዝኸይድ። እዚ ኢና ንርኢ ዘለና። ህዝቢ ትግራይ ውሕድ እዩ ከም ህዝቢ መጠን። ብህዝቢ የነጻጽርዎ እዮም። 100 ሚልዮን ድዩ ዋላ 110 ሚልዮን ምስ ህዝቢ ትግራይ እዮም ዘነጻጽርዎ። እቲ ቁጽሪ የብልዎ እዮም። እቲ ናይ ህዝቢ ትግራይ በዝሒ ኣብቲ ቁጽሪ እቲ ከም ዘየለ የብልዎ እዮም። ግን እቲ ቁጽሪ እቲ ምስ ኢትዮጵያ፣ ምስ ህዝቢ ትግራይ ኣነጻጺሮም እዮም። ስለዚ ዝኾነ ነገር ተኸፈልካ እውን ትግራዋይ ምስ ቁጽሪ ተታሒዙ ክጻወር ኣይክእልን ኢሎም እዮም ዝሓስቡ። ስለዚ ከም ቆጽሊ እዮም ዝርእይዎ እቲ ዝመጽእ ዘሎ ክስታይ። ስለዚ ብናይ ህዝቢ ፕሮፖርሽን ተወድአ ተወዲኡ ዝብል ሒሳብ ዘለዎ ውግኣት እዩ ዝግበር ዘሎ። ከምዚ ዓይነት መራሕቲ ዝመርሕዎ ዘለዉ እዮም። እዚ ኣብ ናይ ወታደራት ሻዕብያ ኣብ ሕድሕድ ማስታወሻ እውን ተብሎ ክገብርዎ ዘለዎም ክገብርዎ ዘይብሎምን ኣብ መማስታወሻኦም ኣሎ፣ ኣብ ጀጅቦኦም ኣሎ። ብዘሕዝን ደረጃ እዩ ተጻሒፉ ዘሎ። እንታይ እዩ እቲ ዕላምኡ? እዚ እዩ እቲ ዕላምኡ። ናይ ውግእ ኣካይዳ እዚ እዩ። እቶም ውግኣት እቲ ከምዚ ዓይነት ስትራተጂ ዝገዝኦም ውግኣት መጥቃዕትታት እዮም ዝካየዱ ነይሮም። ኣንጻር ንሕና ነዚ ክንከላኸል ኣለና። ኣማራጺ የለን። ኩሉ ዝግባእ ነገር ነዚ ወራር እዚ ንምፍሻል ኩሉ ዝግበር ነገር ክንገብር ኣለና። ከቢድ እዩ፣ ግን ክንገብሮ ዘለና ክንገብር ኣለና። ኣብ ተዝናኒኻ ዝምረጽ ዓይነት ኣይኮነን። ምርጫና ሓደን ሓደን እዩ። ነዚ ደው ክነብል ኣለና። ስለ ዝበዝሐ ብዙሕ ሓይሊ ስለ ዝጥቀም፣ ብዙሕ ተኹሲ ስለ ዝጥቀም፣ ዓዲ ስለ ዘቃጽል፣ ገዛ ስለ ዘቃጽል፣ ስለ ዝስደድ የለን። ህዝቢ ክፈናቐል ከሎ ሰራዊት ክስታይ እዩ፣ ክጸሮ ኣይኽእልን እቲ ዝስምዖ ነገር። ስለተፈናቐለ ግን ተስፋ ኣይቆርጽን፣ ይሕርን፣ ህልኽ እዩ ዝኣትዎ ዘሎ። ስለዚ ብሓደ ገጽ ሕራነ ሰራዊትና ብጣዕሚ ዕምቀት ክህልዎ ገይሮም። እቲ ዝበሃል ነበረ ዘረባ ጥራሕ ኣይኮነን፣ እቲ ጽንተት ዘረባ ጥራሕ ኣይኮነን፣ ተግባሩ እውን ሰራዊትና ይርኢ ኣሎ። መራሕትና፣ መራሕቲ ሰራዊትና ይርእይዎ ኣለዉ። ስለዚ ኣማራጺ የለን። ነዚ ክንዲ ዝከኣል ጥበብ ናይ ውግእ ኣካይዳ ተኸቲልካ ምባል እዩ። ክኸሽፍ ምግባር እዩ። እዚና ንገብር ዘለና። ስለዚ እቲ ውግእ ደማዊ እዩ። ከቢድ እዩ። ከቢድ ንዓና ኣይኮነን፣ ንጸላእቲ እውን እዩ። ብጣዕሚ ከቢድ እዩ። ኣማራጺና ግን ምውጋእ እዩ። ክቕጽል እዩ ድማ እዚ። በዚ መገዲ እዚ ድማ ረው ረው ኢሉ መን እዩ ክወድቕ ክረአ እዩ። መንእሰይና ኣማራጺ የብሉን። ህዝቢ ትግራይ ኣማራጺ የብሉን። በቃ ነቲ ሰራዊት ምጥንኻር እዩ እቲ ኣማራጺ እዩ። ብሕታዊ መማረፂ ገይሮም ዝገድፍዎ ዘሎ መንእሰይ ትግራይ ዓብለቕለቕ እዩ ዝብል ዘሎ ናብ ሰራዊትና። እቲ ሰራዊትና ክፀሮ ካብ ዝኽእል ንላዕሊ ዓብለቕለቕ ዝብሎ ዘሎ፣ ክጋደል ወሲኑ ኣሎ። ኣማራፂ የለን። ክውስን እዮም ገይሮምዎ ዘሎ ነቲ ህዝቢ ትግራይ፣ መንእሰይ ትግራይ። እቲ ኲናት በዚ መገዲ እዚ ክቕፅል። ኣብ ትግራይ ደፊኦም ይኣትዉ ኣለዉ። ኣክሱም በፂሖም ኣለዉ፣ ዓድዋ በፂሖም ኣለዉ። ኦኬ፣ እተን ከተማታት ሒዞም ይመፁ ኣለዉ። እንገድፎ ቦታ የለን፣ ዝገደፍናዮ ቦታ እውን የለን፣ ኣይንገድፎን እውን። ሰሜን ምዕራብ ገዲፎም ሒዞም ሽረ ሒዞም ኣለዉ። ማይ ፀብሪ ሒዞም ኣለዉ። ናይ ኣድያቦ ከተማታት ሒዞም ኣለዉ። ኣድያቦ ግን ኣይገደፍናን። ሽረ ዙርያ ግን ኣይገደፍናን። ጸለምቲ ኣይገደፍናን። ኣስገደ ኣይገደፍናን። ኣንከረይ ኣይገደፍናን። ኣይንገድፍን። ዛና ኣይገደፍናን። ዓዴት ኣይገደፍናን። ኣይንገድፍን እውን። ስለዚ ድሕሪት ረመፅ እናገበርና ኢና ክንከይድ። ምስቲ ህዝቢ ኣለና። ከመይ ከም ዝገብሩ ነብልና ንርኢ ኢና። ስለዚ ኣብቲ ግንባር እውን ኩሉ ነገር ጌርና ኣብ ልዕሊ ፀላኢ ኩሉ ክንጥቀመሉ ዝግባእ ስልትታት፣ ጥበባት ተጠቒምና ኣብ ፀላኢ ከቢድ ክሳራ እናበልና ዝድምሰስ እናደምሰስና ክንከይድ ኢና። ደው ኢልና ክነብል ዘለና፣ ክንምክቶ ዘለና እናመከትና፣ ተንቀሳቒስና ኣብ ዝጥዕም ቦታ ክነጥፍኦ ዘለና እናጥፋእና ክንቕፅል ኢና። ደጀን ዝብሎ ነገር ግን ከይህሉ ኢና ንገብር ዘለና። ስለዚ እቲ ሓደ እዚ እዩ። ስለዚ ሽረ ምሓዝ፣ ኣክሱም ምሓዝ ማለት፣ ከተማ ምሓዝ ማለት፣ ዓድዋ ምሓዝ ማለት ኲናት ምስዓር ማለት ከም ዘይኮነ ብተግባር ክርእይዎ እዮም። ስለዚ በቲ ኣብ ታሪክ ህዝቢ ትግራይ ከም ዝፍለጥ ኩሉ መቃብሮም ትግራይ ከም ዝኸውን ምንም ዘየጠራጥር እዩ ዝኸውን። ጭርሖ ኣይኮነን እዚ፣ ወይ ስቕ ኢልካ ፈኸራ ኣይኮነን። እዚኣ ግን ክትኸውን ትጅመር ድማ ኣላ። ረመፅ እዩ ዝኸውን ድሕሪቶም። ስለዚ ከመይ እናበለ ከምዚ ከተማታት ተቆፃፂርና፣ ከምዚ ሒዝና፣ ካብኡ ወረዳታት፣ ገጠራት ወዘተ ሒዝና ዝበሃል ነገር ከመይ ከም ዝኸይድ ንርኢ ኢና። እና እዚ እቲ ሓደ ዝኸድሉ ዘሎ ዘገርም ፕላን ኣቢሎም እዮም። ብወያነ ግዜ፣ ወያነ ምስ ተስዓረ፣ ሓደ ናይ ሸዋ፣ ሰሜን ሸዋ መስፍን፣ ናይ ኣምሓራ ፍሉጥ፣ ንግዜኡ ሽሞም ረሲዖም ኣለዉ፣ ናይ ትግራይ ገዛኢ ተሸይሞም ኣለዉ፣ ነይሮም፣ ይቅርታ። ቅፅዓት እዩ። ቅድሚኡ ራስ ስዩም የመሓድርዎ ነይሮም፣ ትግራዋይ እዮም። ድሓር ስለ ዝወየነ ቅፅዓት መፂኡ ናይ ኣምሓራ ምስሌነ ከመሓድሮ ተገይሩ ነይሩ። ዝተወሰነ ብዙሕ ክኸይድ ስለ ዘይክእል ሃይለ ስላሴ ባዕሉ፣ መንግስቲ ኣፄ ሃይለ ስላሴ ባዕሎም ቀይርዎ። ምስሌንኡ ስሒቡ እዩ። ታሪክ ዓርሱ ይደግም ኣሎ። ሕጂ ድማ ንትግራይ መመሓደርቲ መዲቦምሉ ኣለዉ። ኦሮሞ ምስሌነ ተመዲቡሉ ኣሎ፣ ዶክተር ኣለሙ ስሜ ዝበሃል ትግራይ ከመሓድር። ካብኡ ካብተን ክልላት፣ ካብ ኣምሓራስ፣ ካብ ዓፋርስ፣ ወረዳ፣ ዞባ፣ ገለመለታት ዘመሓድሩ ምስሌነታት ተመልሚሎም ኣለዉ። ፖሊሳት፣ ፌደራል ፖሊስ ተብሎም ኩሉ ነብሎ ኢና። ልክዕ ከም ወያነ ህዝቢ ትግራይ ስለ ዝዓመፀ፣ ስለ ዝተጋደለ ንመሰሉ ስዒርካ ምስሌነ ክምደቡ ተቢሎም ኣለዉ። ፕላን ኣውፂኦም ኣለዉ። እዚኦም ኣሰብሲፎም ኣለዉ። መፂኦም ከመሓድሩና ንርኢ ኢና። እንትመፁ ክምለሱ ከለዉ ክንርኢ፣ ሓደ ግዜ እንተኣትዮም። ስለዚ እቲ ዝኽተልዎ ዘለዉ ስትራተጂ ኲናት ናይ ምውዳእ ስትራተጂ ኣይኮነን። ዕንወት፣ ዓዲ ዘዕኑ፣ ሃገር ዝብትን ስትራተጂ። እቲ ኲናት ብሰላም እዩ መወዳእቱ ክፍታሕ ዝከኣል። ኣለሙ ስሜ መፂኻ፣ ናይ ኦሮሞ ምስሌነ ኣቢልካ፣ ናይ ዓፋር መመሓደሪ ኣምፂእኻ፣ ወረዳ ገለመለ፣ በዚ ህዝቢ ትግራይ ታሪክ ብዝሓለፎ ኣካይዳ ኣይከኣልን። ስለዚ እቲ ኲናት በዚ ዝሓስብዎ ዘሎ መገዲ ክኸዱ እንተፈቲኖም፣ እቲ ኲናት ክቕፅል እዩ፣ ብዝኸፍአ መልክዑ ክቕፅል እዩ። ዝወፅእ ወታደር የለን፣ ዝወፅእ ምስሌነ እውን የለን። ስለዚ ካብዚ ኣንፃር ትግራይ መቓብር ፀላእቲ ክትኾን እያ ትበሃል። ከምቲ ቀደም ናይ መንግስቲ ኢትዮጵያ ዘዋፍሮም ወታደራት ምስሌነታትን እንተይኮኑስ፣ ናይ ኤርትራ ሰራዊት እውን መቓብሩ እዚ ይከውን። እቲ ዳታ ይበል እዩ፣ ይፍለጥ እዩ። ስለዚ ወሪርካስ በቃ ከም ድሌትካ ውግእ ምውዳእ፣ ኲናት ምውዳእ ዝበሃል ኣይሕሰብን። ስለዚ እቲ ኣንበጣ መሲሉ ስኢሉ ዝረኸቦ እናወረረ ዝኸይድ ዘሎ፣ ንኤርትራ እናሻገረ ዝኸይድ ዘሎ ወታደር ኤርትራ እውን፣ ኲናት በዚ መንገዲ እዚ ኣብዚ ናይ ትግራይ ኲናት ክኣቱ እንተፈቲኑ፣ ክጸንሕ እንተፈቲኑ ውጽኢቱ ንሱ እዩ ክኸውን። ዝገርም ውጽኢት እዩ ክህልዎ። ኤርትራዊ ጸላኢ ኮይኑ፣ ኤርትራዊ ማለት እዩ። ኣብ መሬት ትግራይ፣ ህዝቢ ትግራይ ከብርስ ተዋጊኡ፣ ኣብ መሬት ትግራይ ዝተርፈሉ ኩነታት እዩ ዝፍጠር። እዚ ክኸውን። ስለዚ እቲ ኲናት ኣካይዳ፣ እቲ ኲናት ኩነታት ከምዚ ኣሎ። ሰራዊትና ብዝምልከት፣ እቲ ኣጠቓላሊ ናይቲ ኲናት ምዕባለ ሕዚ እዚ ዝቕጽል ዘሎ። ንሕና ተመዓራሪና ዘለና ኣካይዳ ኲናት ኣሎ፣ ጸላእቲ ዝኽተልዎ ዘሎ ናይ ኲናት ኣካይዳ ኣሎ። ከመይ ከም ዝውዳእ ንርኢ ኢና። ኣብዚ ሕዚ ሰዓት ዓድዋ ተቋጺሮም ኣለዉ። ብኡ ገጽ ዝመጽእ ዘሎ ናይ ኤርትራን ናይ ኢትዮጵያን ሰራዊት ዓድዋ ተቋጺሩ፣ ካብ ዓድዋ ንሓውዜን ንተንቤን ክቕጽል ፕላን ኣሎ። ንሓውዜን ክቕጽል፣ ገሊኡ ብገንደብታ ገይሩ፣ ብፈረስ ማይ ገይሩ፣ ገሊኡ ድማ ብዕዳጋ ዓርቢ ገይሩ፣ ብጸድያ ገይሩ፣ ናብ ዕዳጋ ሓሙስ ጸድያ ንምባልን ብኡ ጌርካ ናብ ብሓውዜን ንምቕጻል መደብ ሒዙ ይንቀሳቐስ ኣሎ። በዚ መገዲ እዚ ኣብ ዛላምበሳ ዘለና ምክልኻል ንምባል፣ ንምልቃቕ ኣንፈት ተኸቲሉ የብል ኣሎ። ከጥቅዕ ይፍትን ኣሎ። ካብቲ ክልተ ኣንፈቱ፣ እቲ ሓደ ኣንፈቱ፣ ትማሊ ቅድሚ ትማሊ ዝነበሩ ውግኣት ክንሰብሮ ክኢልና ኣለና። ናይ ሻዕብያ እዩ ነይሩ። ብገንደብታ ገጽ ዝመጸ፣ ንሱ ብኡ ዝመጸ ጸላኢ ያው ክቕጽል ኣይከኣለን ጥራሕ ዘይኮነስ ክንድምስስ ክኢልና ኣለና። ካሊእ ፈተነ ክገብር እዩ። እቲ ካሊእ ተሪፉ ዘሎ ድማ እቲ ካልኣይ ኣንፈት ናብ ማይ ቅነጣል ኣንፈት መፂኡ ዘሎ ብኡ ገይሩ ናብ ዕዳጋ ዓርቢ ናብ ቴምቤን ክመፅእ ዝደሊ ዘሎ ዝዋጋእ ዘሎ እዩ። ሕዚ እውን ኣብ ውግእ ዘሎ ከመይ እናኸደ ከመይ እናተወደአ ከም ዝኸይድ ድማ ክንርኢ ኢና። ብካሊእ ገፅ ብደቡብ ገፅ እውን ነዊሕ ክሻብ ሕጂ ዘየቋረፀ መጥቃዕቲ ነይሩ። ኣብ ቀረባ ግዜ ካብ ዝሓለፈ 20-30 መዓልትታት ጀሚሩ ብኮረም ኣንፈትን ብኣላማጣ ኣንፈትን የጥቅዕ ነይሩ። ከቢድ ውግእ ይገብር ነይሩ። ብጣዕሚ ብዙሕ ኪሳራ ገጢምዎ እዩ። ግን ጥሪት ህዝቢ፣ ንብረት ህዝቢ፣ ህይወት ህዝቢ መዓት ሃሊቁ እዩ። ኣብዚ ሕጂ እቲ ራያ ቆቦ ናትና እዩ እንድዮም ዝብሉ፣ ክነምልስ እንዲና ዝብሉ፣ ናይ ራያ ቆቦ ሰብ ታርጌት ኮይኑ እዩ። መንደሩ ተቓፂሉ፣ ራያ ቆቦ ማለት ደቡባዊ ትግራይ፣ ኣላማጣ ናትና ይብሉ፣ ዛታ ናትና ይብሉ፣ እዛ ናትና ይብሉ። ዝተረፈ የለን። ኩሉ ነገር የቃፅሉ እዮም ዘለዉ። በዚ ዝመፀ እውን ኮረም በፂሑ ኣሎ። ሕጂ እናተዛረብና ኣለና እውን ከባቢ ባላ፣ እዚ ኣላማጣ ጨርጨር፣ ኣላማጣ፣ ራያ ኣላማጣ ከባቢ መንጎ መኾንን ኣላማጣን ውግእ ይግበር ኣሎ። ኣብ ከባቢ ኮረም እውን ውግእ ኣሎ። ከመይ እናኸደ ከም ዝኸይድ ንርኢ ኢና። ንሱ እውን ብኤርትራ ብቆላ ገፅ፣ ብኣብዓላ፣ ብዴስኣ ኣብኡ በብመዓልቱ ደብዳብ ኣሎ። ናይ ሻዕብያ ሓይሊ ተቐሪቡ ኣሎ። ኣብኡ ከጥቅዕ ፈቲኑ፣ ሎሚ ቅነ ንሱ ኣይኮነሉን። እቲ መጥቃዕቲ ግን ይቕፅል ኣሎ። ብኡ እውን ብዛላምበሳ ብጣዕሚ ከቢድ መጥቃዕቲ እዩ እናገበረ ቀንዩ፣ ትማል እውን ሎሚ እውን ሕጂ ኣብዚ እናሃለና እውን ዘየቋርጥ መጥቃዕቲ ኣሎ። ክሰብር ኣይከኣለን። ብገርሱም ናይ ዕዳጋ ረቡዕ ኣንፈት እውን ተመሳሳሊ ናይ ኤርትራ፣ እዚኦም ናይ ኤርትራ ሰራዊት እዩ። ናይ ኢትዮጵያ ሰራዊት እውን ኤርትራ መበገሲ ገይሩ ምስ ናይ ሻዕብያ ሰራዊት ሓቢሩ የጥቅዕ ኣሎ። በዚ እውን ካብ ኤርትራ እውን በዚ መገዲ እዩ ዝኸይድ ዘሎ።